ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እውይ፣ ኣነ ኣይኣምንን እየ። ድማ በለታ ብሃንደበት ብኽልቲኤን ኣእዳዋ ርእሳ ሒዛ ሳሮን። እቲ ደሓን ዲኺ? እንታይ ኾንኪ? በለታ ደሓነት እውን እንታይ ረኺብዋ ኢላ ብስንባደ። እዚ ወዲ ኣብ መንገዲ ዝረኸብናዮ፣ ምሽ ኣብ ገለ ዝፈልጦ ኮይኑ ተሰሚዕኒ ኢለኪ። እወ፣ ብኸመይ ከምኡ ከም ዝበልኩ ፈሊጠ። ኢሂ፣ ብኸመይ ፈሊጥኪ? ልብ ወለድ ዛንታ ወዲ ረዛን መበል 40 ክፋል። በቃ፣ ንሚቱን እዩ ዝመስል። ምስ በለት መሓዛ። ዋ፣ መን ሚቱን ኣቲ? በለታ ኣድሓነት ተገሪማ። እዚ ሚቱን እዚ ኣቲ? ብምባል ናብቲ ኣብ ቅድሚኤን ዝነበረ ዓቢ ስእሊ ናይ ሚቱን ቻክራቦርቲ ኣመልከተትላ ሳሮን። ዋይ! ደሊኽዮ ሜኪ? ዋይ! መስሓቃ። ብምባል ዓው ኢላ ሰሓቐት ኣድሓነት። እውይ፣ ኣቲ ጽቡቕ ጌርኪ ስለ ዘይረኣኽዮ እኮ ኢኺ ትስሕቂ ዘለኺ ስኺ። ዋ፣ ኣቲ መሓዘይ ተሰተሪ። ብኸመይ ደኣ ኣሎ እዚ ንሚቱን ዝመስል? ጸጉሩ ርእሱ ለማሽ ነዊሕን ስለ ዝኾነ ድዩ? ባዕ፣ በሊ ሕራይ ይኹነልኪ። ጥራሕ እዚ ንዕናይ ውሰድና ይዓኽ። ብምባል እንደገና ስሒባ ካብታ ኣስካላ ኣስካላ ናይቲ ሲነማ ሒዛታ ወረደት እሞ ንየማን ገጸን ተዓጺፈን መገደን ቀጸላ። እቲ ግዜ ሰዓታት ምሳሕ እዩ ነይሩ። ጸሓይ ቀትሪ መራር ስለ ዝነበረት ከኣ ኣብቲ ከተማ ብዙሕ ዝንቀሳቐስ ሰብ ኣይነበረን። ወዲ ረዛን ብመራር ጸሓይ ቀትሪ ግንባር ግንባሩ እናተሃርመ ኣብ ኣስመረት ሆቴል በጽሐ። ሓንሳብ ደው ኢሉ ኸኣ ቁሊሕ ምሊሕ በለ። ብዘይክኡ ኣብቲ ሆቴል ሰብ ዝበሃል ኣይነበረን። ንየማነ ጸጋም እናጠመተ ንውሽጢ ኣተወ። ኣብ ከባቢኡ ሰብ ከም ዘየለ ብምስትብሃል ከኣ ኣብ መንጽርታ ኣብ ካሳ ዝነበረት ረዘነት ከይዱ ኮፍ ክብል ከሎ፣ ኣቶ ኣልኣዛር ቦኽረጼን ኣካያዲ ስራሕ ኣስመረት ሆቴል ብድሕሪኡ መጺኦም፣ "መርሓባ ዝወደይ፣ ንዓ በዚኣ ትሕሸካ፣ ንበይንኻ ዲኻ ሰብ ኣሎካ?" ብምባል ቦታ ቀየርዎ። "ካልኣይቲ ኣላትኒ፣ ኣነ ብኻልእ ስለ ዝጸናሕኩ ግን ሕለፍ ኣብኡ የራኽበና ኢለ እየ ተበጊሰ። ግን ቀዲመያ ኣይመስለኒ መጸትን" በሎም። መቋጽርቱ ከም ዘናዲ ነቲ ገፊሕ ቤት መግቢ ብኣዒንቱ እናኾለለ። "ቀዲመያ መጽየ ማለት ድዩ?" በሎም ደጊሙ ሰዓቱ እናረኣየ ንኸምስል። "ደሓን ትመጽእ ትህሉ። ደቂ ኣንስትዮ ደኣ እንታይ ደሊኻ? እቲ ንዓና ኣብ ቆጸራና ክንርከብ ንጥቀመሉ ምሉእ ግዜ እኮ ንሰን መዳለዊ ቆጸራ ጥራይ ንጥቀማሉ። ደሓን ቁሩብ ተጸበያ ዝወደይ። ቀስ ኢላ ክትመጸካ እያ። እታ ብቕድሚ ትማሊ ምሳኻ ዝነበረት ጓል ሓቀይ?" በልዎ ኣቶ ኣልኣዛር ተጋግዮም ከይኮኑ ንምርግጋጽ ትኩር ኢሎም ዓይኒ ዓይኑ እናጠመቱ። "እወ ንሳ" በለ ወዲ ረዛን ስምብድ ኢሉ። ሓንቲ መዓልቲ ሪኦም ስለ ዘለለይዎ ንትኩርነቶም ኣድነቖ። ወዲ ረዛን ኣብታ ኣቶ ኣልኣዛር ኮፍ ዘበልዎ ሹግሹግ ኮፍ ኢሉ ንዓርኩ ዝጽበ ተመሲሉ ናብታ ኣብቲ ካሳ ኮፍ ኢላ ኩነታቱ እናተዓዘበት ትስሕቕ ዝነበረት ረዘነት ጠሚቱ ርእሱ ብኣሉታ ነቕነቐ። እታ ደድሕሪ ኣቶ ኣልኣዛር መጺኣ ዝተኣዘዘቶ ጎርዞ ኸኣ ሓንቲ ቢራ ምስ ብኬርያ ኣብ ቅድሚኡ ኮፍ ኣቢላትሉ ከደት። ወዲ ረዛን ኣብ ሓጺር ግዜ ክልተ ጥርሙዝ ቢራ ጸንቂቑ ገረውረው ኣበለን። ነዚ ዝተዓዘበት ኣሳሳይት ቀልጢፋ መጺኣ፣ "ክሰምዓካ ዶ?" በለቶ። "ኖ፣ ኖ፣ ኣእኽለኒ። ሰብ ይጽበ ስለ ዘለኹስ ቅድሚ ምምጻእ ከይሰክር። ድሓር ክሰትየ። ንዕሞ ሕጂ ናይዚአን ሕሳብ ግበርለይ። ሓንቲ ጓል ብድሕረይ እንተመጺኣ ኸኣ ኣብዚ ቀረባ በጺሑ ክምለስ እየ ኢሉኪ እዩ፣ ተጸበዮ በልለይ ኢኺ" በላ ፍሽኽታ ኣሰንዩ። "በቃ ደሓን፣ ሕጂ ስቕ ኢልካ ኺድ እሞ ደሓር ምስ ተመለስካ ትኸፍሎ" ኢላ ናይ ዓይኒ ፍቕሪ ስለ ዘውደቐትሉ መላለዪ ክኾና ኢላ ፍሽኽሽኽ እናበለት ሕሳብ ምቕባል ኣበየቶ። "ኖ፣ ኖ፣ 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 ተዘይተመለስኩኸ? ንዕዳ ሕሳብ ግበርለይ" ብምባል ሕሳቡ ክትቅበሎ ደፋፍኣ ወዲ ረዛን። ነታ "ሕራይ በል" ኢላ ዘምጽኣትሉ መሕተቲ ክፍሊት ማለት ቢል ከፊቱ ምስ ረኣያ ኸኣ ጥቕልልቲ 10 ቅርሺ ኣብ ማእከላ እትዩ ኣቐበላ። እታ ኣብ ረዘነት በጺሓ ዝተመልሰቶ ቢል ከምቲ ዝሓለፈ ሓደ ምስጢር ኣብ ውሽጢ ዓቑራ ጸንሓቶ። መፍትሕን ሓንቲ ጭራም ወረቐትን። "ማቲ ሓወይ፣ ናብ ሽቓቕ ከም ትኸይድ ኣምሲልካ ሰብ ከይረኣየካ ናብ ካልኣይ ደርቢ ደይብ እሞ ንጸጋም ምስ ተጠወኻ ኣብታ ሳልሰይቲ ክፍሊ ማለት ቁጽሪ 65 በዛ መፍትሒ እዚኣ ማዕጾ ከፊትካ እቶ። ኣነ ኸኣ ቀልጢፈ ክመጽአካ እየ፣ ተጸበየኒ። ኦኬ ማትየ፣ ሚስ ዩ ሃኒ" ትብል ሓጻር ጽሕፍቲ ነበበ። ብድሕሪ እዚ ወዲ ረዛን ነታ መፍትሕን መልእኽቲ ዝሓዘት ጭራም ወረቐትን ኣልዒሉ 2 ቅርሺ መቑሽሽ ኣብታ ቅብሊት ገዲፉ ብምትንሳእ ናብ ቅስፍ ማለት ዓይኒ ምድሪ ገጹ ከደ። ረዘነት ነቲ ፊልም ብድሮ እያ ደሪሳቶ። ነታ ንሳ ናብ ቤት ትምህርቲ ክትከይድ ከላ ካሳ ትሕዘላ መሳርሕታ ቴሌፎን ደዊላ፣ "ሄዋን ሓፍተይ፣ እዚ ጽባሕ ፈተና ስለ ዘለንስ ከጽንዕ ደልየ እሞ ንሓደ ሰዓት ካሳ ክትሕዝለይ ግዳ ናብ ስራሕና ምጽኒ" ብምባል ኣዳልያታ እያ ጸኒሓ። ወዲ ረዛን ምስ ከደ ኸኣ ድሕሪ 5 ደቓይቕ ገንዘብ ካሳ ንሄዋን ኣረኪባ፣ "ባባ ናበይ ከይዳ እንተ ደኣ ኢልካ ኸኣ ኣብ ኦፊስ ከይና ተጽንዕ ኣላ በልዮ ኢኺ ሄዋን ሓፍተይ። እሺ ዶ? ንኻልእ ግን መታን ከይርብሹኒ ንማንም ሰብ ከይትነግሪ። ንዓይ ደልዩ ቴሌፎን ዝደወለ እውን የለን በልዮ ኢኺ ሄዋነይ፣ ሕራይ ዶ?" ብምባል ንመሳርሕታ ኣጠንቂቓ ማህደራ ኣልዒላ ተበገሰት። ናብ ካልኣይ ደርቢ ደይባ ኸኣ ኣብ ክፍሊ ቁጽሪ 65 ክልተ ሰለስተ ግዜ ማዕጾ ኳሕኩሐት። እቲ ምምጻእ ኣፍቃሪቱ ብሃንቀውታ ክጽበ ዝጸንሐ ወዲ ረዛን ካልእ ሰብ ከይከውን መን ንምባልን ንምኽፋትን ስለ ዝሰግአ ድምጹ ኣጥፊኡ ትም በለ እሞ፣ ረዘነት ኣፍቃሪኣ ኣብቲ ክፍሊ ምህላውን ዘይምህላውን ንምርግጋጽ፣ "ማቴዎስ! ማቲ!" ኢላ ብኣዝዩ ትሑት ድምጺ ጸውዐት። ብድሕሪ እዚ ወዲ ረዛን ከይደንጎየ ቀስ ገይሩ ማዕጾ ኸፈተ። ኡፍ፣ ተመስገን፣ በስመ ኣብ። በለት ረዘነት ንውሽጢ ኣትያ ብኽልቲአን ኣእዳዋ ጠሚራ ምስ ሓቖፈቶ። ረዛነይ። ኣቤት ዝያዳይ። ብሓቂ ዲና ዳግም ተራኺብና? እውይ፣ እንድዒ፣ ባባ ይሙት፣ ካባኻ ተፈልየ ብፍጹም ክነብር ኣይክእልን እየ ማቴዎስ ሓወይ። እዛ ሰሙን ካባኻ ዝተፈለኽዋ እኮ ዓመታት ኮይና እያ ተሰሚዓትኒ። እምቧእ፣ እንታይ ዓመታት ትብሊ ኣለኺ? ንዓይሲ ዘመናት ኮይና እንድያ ተሰሚዓትኒ ግዲ። እውይ ኣነ፣ ሕቑፍ ኣቢልካ በል ሰዓመኒ። በለቶ ረዘነት ክሳዳ ኣንቃዕሪራ። ወዲ ረዛን ኣፍቃሪቱ ዝሓተተቶ ፈጸመ። ረዘነት ነተን ተቐቢላ ዝነኸሰተን ከናፍር ኣፍቃሪኣ ሓንሳብ ምስ ሓዘተን ኣይለቐቐተንን። ከንፈር ንኸንፈር ምስዓዓም ብናህሪ ቐጸለ። ረዘነት ብሓይሊ ደፊኣ ናብ መንደቕ ኣጸግዓቶ። እቲ ናብ መንደቕ ተጸጊዑ ብኣፍቃሪቱ ዝሕሰ ዝነበረ ወዲ ረዛን ብጊድኡ ንረዘነት ሓፍ ኣቢሉ ኣብታ ኣብ ቅድሚኡ ዝነበረ ጣውላ ኮፍ ኣበላ እሞ ብኽልቲአን ኣእዳው ክደራርዛ ጀመረ። ረዘነት እውን ሓያል ግብረ መልሲ ስለ ዝሃበቶ ኣብቲ ገዛ ልክዕ ከም ናይ ክልተ ሓያላን ባእሲ ዝመስል ሓፈፈፍን ገልጠምጠምን ዝብል ድምፂ ብቐጻሊ ተሰምዐ። ክልተ ፍቑራት ሕድሕድ ብምስዓምን ብምድርራዝን ክወሓሓጡ ደለዩ። ማትየ። ኣቤት ረዛነይ። ኣነስ ፈሪሐ እምበር። ተኾንክ ረዛነይ። ባባ ኸይፈላለየና ተማትየ። ኣጆ ኽድሓን፣ ብሙሉእ ዓቕምና ክንቃለሶም ኢና። ውይ፣ ኖ፣ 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 ማቲ ሓወይ፣ ባባ እኮ ሰይጣን እዩ። ጸገም የለን። ኣቦኺ ሰይጣን እንተኾይኖም ኣነ ኸ መልኣኸ ረዛን ሓፍተይ። እወ፣ ኣነ እንድዒ ተማቲ ሓወይ። ኣጆኺ ምሽ ይብለክ ኣለኹ። ሰይጣን ዶ ይሕይል መልኣኽ? መልኣኽ እባ። እሞ ኣብ ቃልሲ እቲ ዝሓየሎ ዶ ኣይኮነን ዝስዕር? እወ፣ ሓያል እዩ ዝስዕር ማቴ። እሞ በቃ መልኣኽ ንሰይጣን ከም ዝስዕሮ እንተ ደኣ ኣሚንኪ ትፍርየ። ኣነ ኸኣ ክስዕር እየ። ሕራይ በል ኣይፈርሕኒ። ኣምላኽ ጥራይ ይሓግዘካ ማቲ ሓወይ። በጃኻ ሕቑፍ ኣቢልካ በል ሰዓመኒ በጃኻ። በለቶ ናብኡ ጽግዕ ኢላ። እቲ "ሓልዋ፣ ለይቲ ይኹን ቀትሪ ካብዛ ዓይንኻ ዋላ ንደቓይ ከይትፍለ" ዝተባህለ ሰመረ መስፍን ሓንሳብ ናብ ክሽነ ኣትዩ ምስሑ ክሳዕ ዝበልዕ ኣብ ውሽጢ ሓጺር ግዜ ንዝተሰወረቶ ረዘነት ከናዲ ሸበድበድ በለ። ኣብቲ ትህልዋ ኢሉ ዝጠርጠሮ ቦታታት ኩሉ ዜሩ ምስ ሰኣና ኸኣ ብጉያ ናብታ መጫረቕቱን መታዓልልቱን ዝኾነት ዝፈትዋ መኣዛ ከይዱ ድሃይ ረዘነት ሓተታ። በቲ ንሳ ዝነበረቶ ሓሊፋ ንደገ ከም ዘይወፀት እውን ሓበረቶ። ንየማን ጸጋም ቀልባዕባዕ በለ፣ ክረኽባ ግን ኣይከኣለን። "ናበይ ደኣ ኸይዳ?" ደጊሙ ሓተታ። "እንድዒ ኣብ ካሳ የላ እንድያ?" መለሰት መኣዛ። "የላን፣ ሔዋን እያ ዘላ።" "ዋ፣ እሞ ንዓ ዘይተሓታ?" "ሓቲተያ እንዴ? ካሳ ሓዝለ ኢላትኒ እምበር ናበይ ከም ትኸይድ ኣይሓበረትኒ ኢላትኒ።" "ዋ፣ እሞ እንድዒ?" በለቶ መኣዛ ንደገ ገጻ እናጠመተት። ብድሕሪ እዚ ሰመረ ነታ ተሪፋቶ ዝነበረት ሓንቲ ዕድል ክፍትሽ ብጉያ ንላዕሊ ደየበ። ናብ ቤት ጽሕፈት ረዘነት ከይዱ ኸኣ ብታህዋኽ ማዕጾ ክኩሕኩሕ ኢዱ ወስ ምስ ኣበለ ገልጠምጠም ዝብል ድምፂ ሰሚዑ ሰገጥ በለ። እዝኑ ኣብቲ ማዕጾ ኣልጊቡ ኸኣ ንገለ ደቓይቕ ጽም በለ። እንደገና ነቲ ኣቐዲሙ ዝሰምዖ ድምፂ ሓፈፈፍን እህህታን ተወሲኽዎ ዳግም ሰምዖ። ረዘነት ኣብ ውሽጢ ምህላዋ ስለ ዘረጋገጸ ኸኣ "ኡፍ" ኢሉ ቁሩብ ህድእ በለ። ነቲ ድሮ ካብ መትልሑ ጸረር ዝበለ ረሃጽ ብጉንቦ ኢዱ ደረዞ ሰመረ። ናይቲ ዝሰምዖ ገልጠምጠምን ሓፈትፈትን ግን ደንጸዎ። ማዕጾ ኳሕኲሑ እንታይ ከም ዝብላ ንኽሓስብ ከኣ ክሳዱ ኣንቃዕሪሩ ናብቲ ናሕሲ ናይቲ ኮሪደር ጠመተ። መን ኢኻ? በለት እታ ናይ መወዳእታ ስጉምቲ ንምውሳድ ብተብተብ ስረ ወዲ ረዛን ትፈትሕ ዝነበረት ረዘነት ናብቲ ብደገ ዝኹሕኳሕ ዝነበረ ማዕጾ ብስምባደ ዒንታ ኣፍጢጣ እናጠመተት። ድሮ እቲ ተኸዲናቶ ዝነበረት ክዳውንታ ወዲ ረዛን ኣምሊቑ ስለ ዝደርበዮ ሙታንታ ጥራያ ለቢሳ ነይራ። ወዲ ረዛን እውን ካብ ሽምጡ ንላዕሊ ጥራዩ ስሪኡ ኸኣ ቁልፉን መላጉምን ተፈቲሑ ጋህ ኢሉ ነበረ። ረዘነት መንነት ኳሕኳሒ ማዕጾኣ ክትፈልጥ፣ "መን ኢኻ? መን ኢኻ?" ደጋገመት። ካብ ሕቕፊ ወዲ ረዛን ከይወጸት ብፍርሒ። መልሲ ግን ኣይነበረን። ማዕጾ ደጋጊሙ ተዃሕኩሐ። ምስቲ እታ ብናህሪ ትሃርም ዝነበረት ትርግታ ልቡ ከይትስማዕ ትንፋሱ ክሓብእ ዝቃለስ ዝነበረ ወዲ ረዛን ዓይኒ ንዓይኒ ተጠማሚቶም ተፋጠጡ። ረዘነት እንደገና "መን ኢኻ?" እናበለት ናብቲ ማዕጾ ገጻ ቀረበት። እቲ ብድሕሪኣ ደው ኢሉ ዝነበረ ወዲ ረዛን ነታ ኣብ ቅድሚኡ ጥራሕ ነብሳ ደው ኢላ ዝነበረት ኣፍቃሪቱ ካብቲ ፈትሊ ዝመስል ሽምጣ ጀሚሩ በቲ ቅርጺ ኩዕሶ ዝነበሮ መቐመጫ ኣቢሉ ናብቲ ምስኡ ዝተመጣጠነ ኣስላፋን ደናጓኣን ብምውራድ ንውሕሉል ቅርጺ ኣካላታ ብኣድናቖት ተዓዘቦ። ዝኾነ ይኹን ብዘየገድስ ነቲ ምዉቕ ፍቕሮም ንምዝራግ ብደገ ኮይኑ ማዕጾ ዝኹሕኩሕ ዝነበረ ሰብ ክምክት ከኣ ኣፍ ልቡ ነፍሐ። ቀስ ኢሉ ናብቲ ማዕጾ ገጹ እውን ቀረበ። እታ ብፍርሒ ቀባሕባሕ ትብል ዝነበረት ኣፍቃሪቱ ብድሕሪኣ ሕቑፍ ኣቢሉ ሰዓማ። "ኣነ ሰመረ እየ ክፈትዮ።" በለ ሽዑ ሰመረ ብሃንደበት ካብ ደገ። "ሰመረ?" በለት ረዘነት ዓይኒ ዓይኒ ወዲ ረዛን እናጠመተት። "እወ።" "እንታይ ኮንካ? ንመን ደሊኻ ሰመረ?" "ንኣኺ።" "እሂ እንታይ ደሊኻኒ ንዓይ ደኣ?" "እንታይ ትገብሪ ኣለኺ?" "ዋ፣ ናይ ደሓን? እንታይ ገብር ከም ዘለኹ ደኣ ንዓኻ እንታይ ይምልከተካ?" "ክፈትዮ በለ ሕራይ እዚ ማዕጾ።" "ንምንታይ እየ ዝኸፍቶ ሰመረ?" "ኣንቲ ክፈትዮ ብለኪ ኣለኹ።" "ዋ፣ ኣይከፍትን እስከ።" "ክፈትኒ እባ።" "ኣይከፍተካን እየ እኳ እየ ዝብለካ ዘለኹ።" "መን ኣሎ ምሳኺ?" ምስ በላ ብሃንደበት ከኣ ኣዝያ ሰንበደት። ንወዲ ረዛን ክኣቱ ከሎ ርእይዎ ከይከውን እውን ተጠራጠረት። "ማትየ፣ ሰመረ ክትኣቱ ከለኻ ርእዩካ ድዩ?" ኣብ እዝኑ ሕሹኽ ምስ በለቶ ከም ዘይረኣዮ ርእሱ ብምንቕናቕ ሓበራ ወዲ ረዛን። "ዋ፣ መን ክህሉ ደሊኻ ሰመረ?" ሓተተቶ ረዘነት ርግእ ኢላ። "ክፈትዮ በለ ሕራይ።" "ንምንታይ እየ ዝኸፍተካ?" "ድምፂ ክሰምዕ ጸኒሐ እየ።" "ዎ፣ ናይ ምንታይ ድምፂ?" "እንድዒ፣ ገልጠምጠም ክብል ጸኒሑ።" "ኣሃ፣ እወ፣ ጽቡቕ ኣለኻ። ቢሮ ይቐያየር ስለ ዝነበርኩስ ድምፂ ጣውላ ሰሚዕካ ክትከውን ትኽእል ኢኻ። ስለዚ ምሳይ ዘለዉ ጣውላን ሴድያን እዮም። ክትሪኦም ደሊኻ ሰመረ?" በለቶ ብቕጽበት ክዳውንታ እናለበሰት። "እምበርከ ሰብ የለ ምሳኺ?" ሓተተ ሰመረ ብጥርጣረ። "ዋ፣ እንታይ ዝኾነ ሰብ?" መለሰት ረዛን ግንጭር ኢላ። "እንድዒ፣ ንምንታይ ደኣ ዘይትኸፍትኒ እሞ?" "ክኸፍተካ ስለ ዘይደለኹ እታ።" "ኣቢኺ ዲኺ እሞ? በሊ ደሓን፣ ንባባ ቃላተ ኸይደ ክጽውዖ እየ።" ኢልዋ ተበገሰ። ረዘነት ቀልጢፋ ደድሕሪኡ ብምውጻእ ነቲ ከፊታቶ ዝወጸት ማዕጾ ብደገ መፍትሕ ረገጠቶ። "እንታይ ኮይነ ኢልካ ኢኻ ንስኻ ክንዲ ዝሓፍሓፍ ትብል ዘለኻ?" በለቶ ረዘነት ተገንጭራ። "እንታይ ኮይነ ኢልኪ ኢኺ ንስኺ ምኽፋት ዝኣበኽኒ?" "ክኸፍተካ ስለ ዘይደለኹ እስከ ብዙሕ እባ ኣይትጽገብ። ንስኻ እኮ ንዓይ ሰራሕተኛ እምበር ወላዲየይ ወይ ከዓ ሓወይ ኣይኮንካን።" በለቶ ረዘነት ገጻ ኣሲራ። "እዋ፣ ሰራሕተኛይ።" በለ ሰመረ ሰራሕተኛይ ምባላ ቂር ስለ ዝበሎ። "እወ ሰራሕተኛይ እታ። ሕጅስ እንታይ ዲኻ ደኣ? ሰራሕተኛይ እንተ ደይ ዝኸውን ዶ ደኣ ብባባ ተቖጺርካ ደድሕሪ ዞኽዞኽ ትብል ኣለኻ?" በለቶ ረዘነት ብነድሪ ናብኡ ገጻ እናቐረበት። "በሊ ጽንሒ፣ ክንረአ ኢና ደሓን።" ኢልዋ ወንጠር ወንጠር እናበለ ከደ ሰመረ። ረዘነት ብድሕሪኡ ብጉያ ናብ ወዲ ረዛን ተመሊሳ፣ ማቲ ሓወይ፣ እንካ እሞ ዘመቐነይ፣ ውይ፣ ንዓ በጃኻ ቀልጥፍ ኪድ ውጻእ። እዚ ርጉም ንባባ ሒዙ ከይተመልሰ ከሎ ማቲ፣ ንዓ ኪድ ቀልጥፍ። በለቶ 300 ብር ኣብ ኢዱ እናዕሞኸት። እቲ ምስ ኣፍቃሪቱ ንምዕላል ፋቒዑ ማለት ተመኒዩ ዝነበረ ወዲ ረዛን ጽምኣት ፍቕሩ ከየርወየ ብሰንኪ ሰመረ ተኾሊፉ ካብ ኣፍቃሪቱ ብምፍላዩ እተን ኩሕላት ኣዒንቱ ብሕርቃን በርበረ መሰላ። ቻው ደሓን፣ ካልእ ግዜ ክምለስ እየ ረዛነይ። ምስዚ ኸዛብ ግን ደሓን ክንረአ ኢና ብምባል ድማ ሕቑፍ ኣቢሉ ስዒምዋ ወጸ። ካብ ካልኣይ ደርቢ ናብ ታሕቲ ምስ ወረደ ኸኣ በቲ መኣዛ ትርከበሉ እንኮ መእተውን መውጽእን ናይቲ ሆቴል ክወጽእ ስለ ዘይክእል በቲ ረዘነት ዝሓበረቶ ኣብ ሓደጋ እዋን ጥራይ ዝጥቀመሉ ማዕጾ ደፊኡ ንደገ ወጸ። እታ ንመሬትን ነበርታን ብዘይ ምሕረት ከተቃጽል ዝወዓለት ጸሓይ ጾም ኣርብዓ ብሃንደበት በዚ መጺኡ ዘይተባህለ ደበና ስለ ዝሸፈና ምድረ ሰማይ ቀትሪ ምድሪ ጽልምትምት በለ። ወዲ ረዛን ብወገን ዓዲ ንፋስ ካብ ሮሶብ ማለት ኣዝዩ ጽዑቕ ጸሊም ደበና ዘዘንብ ሰርቢ ናብ ከተማ ኣስመራ ገጹ ክመጽእ ኣማዕድዩ ስለ ዝተዓዘበ በቲ ኩነታት ሰንበደ። እቲ ወቕቲ ሓጋይ ብምንባሩ ኸኣ ነበልባላዊ ጩራታት ጸሓይ እምበር ሓያል ዝናብ ክዘንብ ኣይተጸበዮን። በቲ ዝረኣዮ ዘይንቡር ኩነታት ከኣ ተገረመ። መራር ጸሓይ ቀትሪ እምበር ከምኡ ዝኣመሰለ ብርቱዕ ዝናብ ኣብቲ ግዜ እቲ ክሰርብ ብምንም ተኣምር ኣይተጸበዮን። ካብ ምብራቕ ናብ ምዕራብ ዝነፍስ ዝነበረ ዝሑል ንፋስ ፍሉይ ሽታ ሒዙ ስለ ዝመጸ ኸኣ ሓሬት ከም ሸተቶ ኣርሓ ብዕራይ ንላዕሊ ገጹ ፊንፊን በለ። ወዲ ረዛን ናብቲ ብቕጽበት ኣብ ልዕሊኡ ተኣኻኺቡ ድሮ ከክንዲ ፍረ ባልዶንጋ ዝኸውን ንጣብ ማይ ክዘንብ ዝጀመረ ደበና ጠመተ። ኣብ ነብሱ ኸይጽሒ ድማ መዕቀሊ ናብ ዘለዎ ቦታ ክበጽሕ ዘብዘብ በለ። ጉዕዞ ወዲ ረዛን ናብ እንዳ ሜስ እንዳ ኣደይ መድህን በራድ እዩ ነይሩ። ነቲ "ጽባሕ ምሸት ኣብ እንዳ ምውታ ነራኽበና ወዲ ረዛን" ኢሉ ብድርኡ ዝተፈልየ ኩራራ ዓርኩ ረኺቡ ዘጋጠሞ ኩነታት ምግላጽን መፍትሒኡ ንምንዳይ ይህወኽ ነበረ። ኣብ መገዱ ሓያለ ሰባት በቲ ብሃንደበት ክዘንብ ዝጀመረ ዝናብ ተሰናቢዶም መዕቀሊ ከናድዩ ሸበድበድ ክብሉ ጀመሩ። ወዲ ረዛን እውን ንኣስመረት ሆቴል ብድሕሪኡ ገዲፉ ጸጸኒሑ ቁሊሕ ኢሉ ንድሕሪኡ እናጠመተ ትኽ ኢሉ ናብቲ ናብ ሲነማ ሮማ ገጹ ዝወስድ ገፊሕ ጎደና ወረደ። እቲ ከም ማይ ነሓሰ ጥብ ግድፍ እናበለ ዝጀመረ ፍሩይ ዝናብ እናዛየደ ኸደ። ብወገን ሊባ ማለት ደቡባዊ ምብራቕ ኣስመራ ዝጀመረ ሰርቢ እውን ድሮ ናህሩ ብምቕጻል ንጎቦታት ኣኽርያን ኣርባዕተ ኣስመራን ሙሉእ ብሙሉእ ሸፈኖ። ኣብ ከባቢ ወዲ ረዛን ዝነበሩ ዝተፈላለዩ ሰባት ገሊኦም ናብተን ግጥም ኢለን መሊአን ዝሓልፋ ዝነበራ ኣውቶቡሳት ሓረጎትን ሰታያን ክጎዩ ከለዉ፣ ካልኦት ድማ ነተን ተሳፈርቲ መመሊአን ሽውሽው እናበላ ዝሓልፋ ዝነበራ ጻዕዳን ድሙቕ ሰማያውን ዝሕብረን ታክሲታት ከተማ ኣስመራ ክጽበዩ ኣብ ትሕቲ ኦም ሽባኻ ተዓቒቦም ናብ ዘዝመጸ ታክሲ 10 ሳዕ ኣእዳዎም ዊጥ የብሉ ነበሩ። ወዲ ረዛን በተን ሰባት መመሊአን ጠጥሒሰንኦም ዝሓልፋ ዝነበራ መጓዓዝያ ከተማ ኣስመራ ተስፋ ቆረጸ። ካብ ሓደ ሽባኻ ናብቲ ካልእ ሽባኻ እናጎየ ብምስጋር ከኣ ዝናብ እናተሃርመ ጉዕዞ ቀጸለ። ኣብ ጥቓ ሲነማ ሮማ ምስ በጽሐ ኣብቲ ንሲነማ ሮማ ሓሊፍካ ዝነበረ ኣፍ ደገ ከፍተኛ ሓደ ቀበሌ 5 ኣርባዕተ ሓሙሽተ ዝኾኑ ደቂ ቃኘው ደው ኢሎም ነቲ ማይ ምስ ሃረሞ ናይ ረስኒ ሃፋ በሎኽሎኽ ዘብል ዝነበረ ጸሊም ጽርግያ እናተዓዘቡ ከዕልሉ ኣማዕድዩ ረኣዮም። ብቕጽበት መገዲ ብምቕያር ከኣ ግምጥል ኢሉ ናብ ባርዚል ገጹ ጎየየ። ወዲ ረዛን ኣብታ ካብ ኒያላ ሆቴል ናብ መዋኛ ገጻ እትወስድ ኣንጎሎ ምስ በጽሐ፣ ናብታ ኣብ መንጥሩ ዝነበረ መጸበዪ ኣውቶቡሳት ተሳጊሩ፣ ምስቶም ኣቐዲሙ ጥሒስዎም ዝሓለፈ ተስፋ ዘይቆረጹ ተሳፈርቲ፣ ንሹቕ ገጻ ትኸይድ ኣውቶቡስ ክጽበ ኣብ እግሪ ሸባኻ ተጸጊዑ ደው በለ። ሓያል ሃጽፊ፣ ማለት ብርቱዕ ንፋስ እተሓወሶ ዝናብ እውን ክዘንብ ጀመረ። ክልተ ኣውቶቡሳት፣ ቁጽሪ 1 ካብ መዕርፎ ነፈርቲ ኣስመራ ናብ ቤተ ጊዮርጊስ እትመላለስ ኣዝያ ጽርይቲ፣ ጽብቕትን ማራኺትን ሃሳስ ክሬም ዝሕብራን ግርማ ከተማ ኣስመራ ዝነበረት ኣውቶቡስ ሓረጎት፣ ከምኡ እውን ሓንቲ ድሙቕ ሰማያዊ ዝሕብራ ቁጽሪ 6 ዝተጻሕፋ ሰታዮ ካብ ጎዳይፍ ናብ ሓዝሓዝ እትመላለስ ኣውቶቡስን መመሊአን ጥሒሰንኦም ሓለፋ። ሳልሰይቲ ካብ ጎዳይፍ ናብ ኣኽርያ እትመላለስ ኣውቶቡስ ቁጽሪ 4 ግን ሰባት ከተውርድ ኣብ ቅድሚኡ ደው በለት። ወዲ ረዛን ምስቶም ገለ ኣብ ትሕቲ ሸባኻ፣ ገለ ድማ ኣብ ኣፍ ደገታት ገዛውቲ ተዓቒቦም ምስኡ ክጽበዩ ዝጸንሑ ብርክት ዝበሉ ተሳፈርቲ ተጸቓቒጡ ደየበ። ኣውቶቡስ ቁጽሪ 4 ጉዕዞኣ ብምቕጻል ናብ ማእከል ኮምብሻቶ ምስ ኣተወት፣ ብኣፍ ደገ ካቴድራል ሓሊፋ ብቐጥታ ንጸጋም ብምዕጻፍ መገዳ ናብ ሹቕ ገጻ ቀጸለት። ኣብ ከባቢ ሹቕ ምስ በጽሐት ከኣ ወዲ ረዛን ሓደ ብእሲ ማለት ሰብኣይ ናብ ሓንቲ ሕቖ ሂባቶ ደው ኢላ ዝነበረት ረጓድ ብእሲት ማለት ሰበይቲ ጥበቕ ኢሉ ክጽጋዕ ተዓዘቦ። "እውይ፣ የዕብዮ መጥበቕ ዳበየን መጺኡ ዳ?" ድማ በለ ብልቡ። እታ ሰበይቲ ነቲ ዝነበረ ናይ ሰባት ጸቕጥቀጥ ኣብ ግምት ብምእታው፣ ነቲ ኾነ ኢሉ ዝተጸግዐ ሰብኣይ ሓንሳብ ቁሊሕ ኢላ ጠሚታቶ ትም በለት። ነዚ ዝተዓዘበ ሰብኣይ ተስፋ ሰኒቑ ነቲ ለቢሳቶ ዝነበረት ኣብ ዳንጋኣ ዝበጽሕ ሽፎን ዝዓይነቱ ረቂቕ ክዳና ብኢዱ ንላዕሊ ቀስ ገይሩ እናሰሓበ ኣብ መቐመጫ ኣብጽሖ። ኣውቶቡስ ካብ ዓቕማ ንላዕሊ ስለ ዝመልአት መን እንታይ ይገብር ንምርኣይ ኣጸጋሚ ነበረ። እቲ ሰበይቲ እንዳማቱ ኣብ ኣውቶቡስ ክጋሰስ ዝፍትን ዝነበረ ጸላም ቆብዕን እርግ ዝበለ ክዳውንትን ምስ ጸላም ካቦ ዝወደየ ሰብኣይ ምትፋዩ ማለት መሸኒኡ ኣውጺኡ ኣብ መቐመጫ ትንክፍ ምስ ኣበላ፣ እታ ሰብ በዚሑ ንጸቓቐጥ ኢና ዘለና ኢላ ግዲ ከይገበረትሉ ዝጸንሐት ረጓድ ቀያሕ ጉልብቲ ሰበይቲ ብቕጽበት ግምጥል በለት እሞ፣ ነቶም ብየማነ ጸጋማ ደው ኢሎም ዝነበሩ ሰባት ንየማነ ጸጋም ደፋፊኣ ብምውዳቕ፣ ነቲ ኣብ ኣውቶቡስ ኣብ መንጎ ህዝቢ ኮይኑ ክጋሰሳ ዝፍትን ዝነበረ ሰብኣይ ኣላታን የብላን ብጽፍዒት ማሕ ኣበለቶ። ነዚ ዝተዓዘበ ወዲ ረዛን ካዕካዕ ኢሉ ሰሓቐ። እቲ ሓንትን መራርን ጽፍዒት ዝረኸበ ሰብኣይ ግን ምንም ከይበለ ጽፍዒቱ ቁርጥም ኣቢልዋ ብሕፍረት ርእሱ ደፊኡ ትም በለ። ኣውቶቡስ ጉዕዞኣ ብምቕጻል ብጎደና ሓማሴን ኣቢላ ንሹቕ ብምሕላፍ ኣብ ጫፍ ናይቲ ጎደና ምስ በጽሐት ደው በለት። እቲ ደበራ ማለት ጽዩፍ ስራሕ ዝፈጸመ ማእከላይ ዝቑመቱ ገንደፈር ማለት ሕማቕ ዝቕርጹ ወይ ዝመሸከሉ ሰብኣይ ኣውቶቡስ ጠጠው ክሳብ ትብለሉ ብጽፍዒት ዝሰንበረ ምዕጉርቱ እናሓሰየ ርእሱ ደፊኡ ብሕፍረት ክጽበ ድሕሪ ምጽናሕ ኣውቶቡስ ደው ምስ በለት ዝል ኢሉ ቀቅድሚ ወዲ ረዛን ወረደ። "ሰላም ኣያ" በሎ ወዲ ረዛን ሽዑ ብጉያ ደድሕሪኡ ስዒቡ። "ሰላም" በሎ እቲ ሰብኣይ እውን ከም ስንብድ ኢሉ። "ኣብዛ ኣውቶቡስ ምሳኹም እየ ጸኒሐ። እቲ ዝገበርኩሞ ኸኣ ኩሉ ርእየ እየ" ምስ በሎ ወዲ ረዛን እቲ ሰብኣይ ብሕፍረት ርእሱ ደፍአ። "ጸገም የለን፣ የጋጥም እዩ ጆኹም። ግን ክሳዕ ከምዚ ኢልኩም ትዋረዱ ክንዲ ምጽባይሲ ኣቐዲምኩም ስምዒትኩም ከተዕግሱ ትኽእሉ ነይርኩም እኮ ኢኹም። ሕጂ እውን ደሓን እንኩም እዛ 5 ቅርሺ ተቐበሉ እሞ ኣብዛ ቅድሜኹም ማለት ነዚ ማይ ኣባሻውል ሕልፍ ኢልኩም ንውሽጢ እንተኣቲኹም ኣብኡ ሰብኣይ ትጽበያ እንታይ ዝመስላ ደቂ ኣንስትዮ ብዙሓት ኣለዋኹም። ኪዱ ካብ ወጥርኹም ተገላገሉ። ሕማም መጉየ ማለት ሕማም ጅግል ከይትልክመኩም ከኣ ጥንቅቕ በሉ ኢኹም" ብምባል ነቲ 5 ቅርሺ ኣብ ኢዱ ኣዕሚኽዎ ኸደ ወዲ ረዛን።